ሰላም ክቡራት ተዓዘብቲ፣ እዚ ዳንኤል ፒክቸርስ እዩ። ንሎሚ ሰፊሕ ዕላል ምስ ስነ ጥበባዊ ክፍሉ ዳኘው፣ ናይ ቅድም ደራፋይ፣ ሎሚ ኸኣ ዘማራይ ዕላል ኢና ሒዝናልኩም ቀሪብና ዘለና። መዋሊ ናይዚ መደብ ኣጎር እዩ። ፍርያት ናይ ኣጎር ክትረኽቡ በዚ ኣብ ታሕቲ ኣብ ስክሪን ንገድፈልኩም ቴሌፎናት ክትድውሉ ትኽእሉ ኢኹም። ስለ ምክትታልኩም ንዕድም። ናብቲ መደብ ከነብለኩም። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ሎሽን ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ዕረ፣ መዓር፣ ቫይታሚን ኤ፣ ቫይታሚን ሲ ተዋፂኡ ዝዳሎ ኮይኑ፣ ንነብሰ ጾር ወይ እውን ብምውሳኽ ኮነ ብምቕናስ ክብደት ንዝፍጠር ናይ በሰላ ምልክታት፣ ንኣራግ፣ ድሩቕ ወይ እውን ፋሕሻዊ ቆርበት ሰብነትና ድሕሪ ምሕጻብና ምስ እንጥቀመሉ፣ ወላህላህ እንዳበለ ተፈጥራዊ ምስሉ ክሕዝ ይገብር። ካብ ዝኾነ ኬሚካላዊ ቀመማት ነጻ፣ ካብ ጨና ኮነ ፕሪዘርቬቲቭ እውን ንጽህንኡ ዝተዋሕሰ ኮይኑ፣ ዕድመን ጾታን ብዘየገድስ ንኹሉ ከገልግልን ድሕሪ ምሕጻብ ሰብነት መዓልታዊ ክንጥቀመሉን ንኽእል። ክትገዝኡ፣ ከተከፋፍሉ ወይ እውን ክትሸጡ ምስ ትደልዩ፣ ሕጋዊ ትካልና ወይ እውን ዌብሳይት ኣድራሻና ተጠቒምኩም ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕ ኣውሪድኩም ክትእዝዙና ትኽእሉ። ክፍሉ ሓወይ፣ እንቋዕ ደሓን መጻኻ። ኣስሚ ሓወይ፣ እንቋዕ ብሰላም ጸናሕካ። ነዚ ዕላል ክንገብሮ ነዊሕ ግዜ ዝጎየናሉ ኢና እሞ፣ ሎሚ ኣብ መወዳእትኡ በጺሑ፣ ናብ ህዝቢ ክነቕርቦ በቒዕና ስለ ዘለና፣ ንዓኻ ስለ ግዜኻ የመስግነካ። ንተዓዘብቲ ኸኣ ስለ ትዕግስቶም ሓቢርና ከነመስግኖም። ያ፣ ቴንክ ዩ። መጀመርታ ክራር ሒዝካ መጺኻ ስለ ዘለኻ፣ መእተዊ ተትጻወተልና ጽቡቕ ነይሩ። እሺ። ክዝምረልካ? እወ፣ ግድን። ኣነን ዓለም ተሰቒለ፣ ሳንዓይ ተሰቒላ፣ ተሰቒላ። ኣየድምቖን ንዕላላ፣ ኣፈይ ኣይከፍትን ንኽብራ፣ ንኽብራ። ነዛ ከም ዳስ እትቕንጠጥ ሎሚ ዘላ ጽባሕ ዘየፍለጠ፣ ትዳሎ ዘላ ክትነድድ ብሓዊ፣ ኣፈይ ኣይከፍትን ናታ ክብሪ ይትረፈኒ። ነዛ ከም ዳስ እትቕንጠጥ ሎሚ ዘላ ጽባሕ ዘየፍለጠ፣ ትዳሎ ዘላ ክትነድድ ብሓዊ፣ ኣፈይ ኣይከፍትን ናታ ክብሪ ይትረፈኒ። ይትረፈኒ፣ ምስ የሱስ ይሕሸኒ። ኣነን ዓለም ተሰቒለ፣ ንሳ ንዓይ ተሰቒላ፣ ተሰቒላ። ኣየድምቖን ንዕላላ፣ ኣፈይ ኣይከፍትን ንኽብራ፣ ንኽብራ። ነዛ ከም ዳስ ትቕንጠጥ ሎሚ ዘላ ጽባሕ ዘየፍለጠ፣ ትዳሎ ዘላ ክትነድድ ብሓዊ፣ ኣፈይ ኣይከፍትን ናታ ክብሪ ይትረፈኒ፣ ኣኻኻ ይትረፈኒ፣ የሱሰይ ይሕሸኒ፣ ኦሆሆ ይትረፈኒ፣ ምስ ጎይታይ ይሕሸኒ። ጥዕምቲ ብጣዕሚ። ቴንክ ዩ። ተባረክ። እስከ ዕላልና ቅድሚ ምጅማርና፣ በዛ መዝሙር፣ ናይ ዘማሪ ዳዊት ትካቦ እያ። ያ፣ ናይ ዘማሪ ፓስተር ዳዊት ትካቦ። ፓስተር ዳዊት ትካቦ። ነዞም ገዛ ብኹሉ ኢኻ ትፈትዎም። ቀደም ኣብ ደርፊ እውን ንዮሃንስ ትካቦ ትፈትዎ ነርካ ኢኻ። ያ፣ ዮሃንስ ከዓ ናተይ ሞዴል ነይሩ። ዳዊት ከዓ ዓርከይ ሕጂ። ያ። ብእንዳ ትካቦ ኢልካ ዲኻ ወይስ በቲ መዝሙር ኢኻ ፈቲኻዮ ንዳዊት? ንዳዊት ዳዊት ብጠባይ እየ ፈትየ፣ በቃ ዓርከይ። መዝሙሩ ብገለ እውን ኣይኮንኩን። መዝሙራቱ ፈትዎ እየ ብጣዕሚ፣ ግን ዝያዳ ብጠባይ እየ ዝፈትዎ። መዝሙር ብዙሕ ግዜ እዚ ናይ ቀደም ደርፊ እዩ፣ ናይ ቀደም መዝሙር እዩ። እዛ ክትዝምራ ዝጸናሕካ፣ ኣነ ንዓለም ተሰቒለ፣ ሽዑ እዋን ዲኻ ትሰምዖ ነርካ ወይስ ሕጂ ንመንፈሳዊ ምስ ኮንካ ኢኻ ሰሚዕካ ፈሊጥካዮ ኣስተማቒርካዮ? ኣይኮንኩን። ኣጋጣሚ ቀደም ዋላ ኣብ ሓደ ምስ የማነ ሃብተ ኢንተርቪው ገብር ከለኹ ተዛሪበ ነይረ። ብዙሕ ግዜ ናይ ጎይትኦም እየ ዝሰምዕ ነይረ፣ ከም መዝሙር ሰማዓይ ማለት እዩ። ጎይትኦም ብጣዕሚ ፈትዎ ነይረ። ሩት ተስፋ ሚካኤል እውን ሰምዓ ነይረ። ታሽ ምስ ኮንከለ ናይ በዓል ዮናታን ከዓ ገለ መፃካ ናይ የማነ ሃብተ ገለ ትሰምዕ ኢኻ። ናይ መን ምዃኑ ኢኻ ዘይትፈልጡ እምበር ናይ ዮናታን ፍሉጣት እዮም በዓል ዮናታን ገለ። ጎይትኦም ግን ብጣዕሚ ፈትዎ ነይረ። ዳዊት ትካቦ ምስ ፈለጥኩ እየ ታሽም ገይረ፣ ግን መዛሙራቱ ሕጂ ብጣዕሚ እየ ዝፈትዎ። ክሰርሕ ከለኹ ወይ እሱ ክሰርሕ ከሎ ገለ ተዘራሪብና ኣሊልና ገለ ኢና ታሽም ንገብር። እዚ ናይ ቀደም መዛሙራቱ ከዓኒ ሰምዖ ምስ ጀመርኩ ካብተን ዝፈተኽዎን መዛሙር እወ ክዝምራ ሃበኒ ኢለዮ። ኣጋጣሚ ኮይኑ ባዕለይ ክዝምራ ባዕለይ ክሕድሳ ኢልኒ። በዚ ኢና ንፋለጥ። ትካቦ እቲ ጆን ከዓ እሱ ሞዴለይ ነይሩ። ኣብ እንታይ ይበሃል ኣብዚ ናይ መንፈሳዊ ህይወት ሞዴል ትብሎ የብልካ፣ ሞዴልካ ክርስቶስ ጥራይ። ያ። ኣብቲ ዓለማዊ ነገር ግን እቲ ዓለማዊ ነገር ዮሃንስ ነይሩ። ያ። ክሳብ ሎሚ እቲ መልእኽታቱ ገለ ትከታተሎ ዶ? ዮሃንስ? እወ። ደርፍታቱ ሓድሽ ዘውፅኦ ገለ ወይስ ደርፊ ቶታሊ ትሰምዕን ኢኻ? ወይ ኣይዝክሮን እየ፣ ዘኪረ ይፈልጥ ይትሓዘለይ ፍፁም ማለት ሲ ኣይመፃለይን እየ ከማን ዋላ እንታይ ዝበሃል። ኣነስ ፈትዎ እየ ወትካቦ እቲ ተኣሽሙ ገለ ክንዱ ፅሊ ደስ ኢልካኒ እየ ፅሊ ሓደ መዓልቲ መፂ ተኣሽሙ ገብር ገለ ግን ሕጂ ዋን ኣይከታተልን እየ ወላ ሓንቲ ነገር። ድንገት መፀካ ነገራት ኣሎ። ድንገት ንሕናስ ምስ ህዝብና ኢና ንነብር። ኣሕዋተይ ኣለውኒ፣ ናብ ሰብ ትኸይድ ኤር ቲቪ ውላዕ ትሰምዖም ተኣሽሙ ኣለውኻ። ደርፊ ውላዕ እሞ ኣጋጣሚ ትሰምዖም ነገራት ኣለውኻ። ትፈትዎም ደስ ዝብሉኻ ደረፍቲ ኣለዉ ማለት ሲ ደርፍታት እንደ ኮን ስሒብካስ ሱልካ እዚስ ወይ ዘማራይ ተዝኸውን ትብሎ ኣለዉ። ሕጂ ንዓይ ትፈትዎም ክልተ ሰለስተ ሰባት ኣለውኒ። ሕጂ ሲ ንወትካ ብኻ ከምኡ ማለት እዩ እምበር ከም ስርሐይ ኢለ ወሊዐ ዝሰምዖ ተኣሽሙ ገለ የብለይ። ሓራይ ናብቲ ዕላልና ክንኣቱ ኢና። ክፍሉ ኣብ ክልቲኡ ህይወት ኢና ከነዕልል። ቅድሚኡ ግን ብዛዕባ ክፍሉ ኣነ ካብ ቀደም ዝፈልጦ ክፍሉን እዚ ሕጂ ዝሪኦ ክፍሉን ሓንቲ ዘይትቕየር ባህሪ ኣላቶ። ንዝኾነ ዝረኸቦ ሰብ ክፍሉ ይበሃል ኢሉ እዩ ሰላም ዝብል። ብዙሕ ፍሉጥ ሰብ ከምኡ ይብለኒ። ገለ ገሊኦም ሲ ዘይፈለጥካዮም ከማን ደስ ኣይብሎምን። ያ። ሕጂ ይፈልጠኒ ኢልካ ንሰብ ሲ ስለምንታይ ስቕ ኢልካ ናብ ዕላልካ ወይ ናብ ገለ ዘይትኸይድ? ንምንታይ ኻ ክፍሉ ይበሃል ኢልካስ ትላለዮ? ሓደ ነገር እንታይ ኣሎ ምስልካ ኣስሚ ሓወይ፣ እቲ ባህሪ ናተይ ናይ በይነይ ኣይኮነን፣ ናይ ገዛና ናይ ኩላትና እዩ። ማለት ሲ ገዛና ኩላትና ብፍላይ ኣቦይ ሲ ብሰላምታ ዝተፈልጠ እዩ። ምስ ኣቦይ መንገዲ ጀሚርካ ምኻድ ሲ መንገዲ 15 ደቂቕ 45 ደቂቕ ገለ ይወስደልካ እሞ ከዓ ቅልጥፍ መዓት ገለ እዩ። ግን ሰላምታ ሰብ ኣይሕልፍን እዩ በፍፁም ማለት እዩ። ሕጂ ሰላምታ ኣነ ካብኡ ብፍላይ ኣነ ከም ክፍሉ ደሓን በሎ ካብኡ ዝወረስክዎ ኮይኑ ይስምዐኒ። እቲ እንታይ ዝበሃል እቲ ሽምካ ፀዊዕኻ ኣነ ክፍሉ በሃል ንምባል ግን መጀመርያ ንገዛእ ርእስኻ ኢኻ ዕረፍቲ ትረክብ ወይ ንገዛእ ርእስኻ ኢኻ ናፅነት ትረክብ። እንታይ ገዲሸኒ ኣነ ፈልጠን ዶ ኸውን ከምዚ ኢለ እንታይ ገዲሸኒ ዝጭነቕ ሓሳበይ ተረዲእካ ንባላ ነቲ ሰብ ከዓ እንታይ ገደሸኒ ናፃ ዘይገብሮ ማለት ሲ ክፍሉ በሃል ኢለስ ፈልጠካ እየ ተበለኒ ይሕሾ ካብ ሰላም ኢለስ መርሓባ ገለ ኢልኒ ካልእ ሓሳብ ልቡ ፈጥረሉ ገለ እንታይ ገደሸኒ ማለት ሲ ከምኡ ይሓይሽ ከምኡ ፅበቕ። ስለዚ ኣነ ንማንም ሰብ ረኺበ ንዓይ እውን ዕረፍቲ ስለ ዝበኒ ገለ ኣነ በቃ ሰላም ክፍሉ በሃል ክብሎ ይሕሸኒ። ዘይፈልጠካ ሰብ ከ ጎኒፍካ ፈልጥ ዶ? ብዙሓት ዘይፈልጡ ሰባት ኣለዉ። ብዙሓት ዘይፈልጡኻ ሰባት ኣለዉ። ብዙሓት ከዓ ኣለዉ ከዓኒ ከም ዘይፈልጡኻ ኮይኖም ድዋስኡ ማለት ሽግር የብሉን። ወላ ሓንቲ ነገር ኣይስምዐንን እዩ። ግን ንዓኦም ውስ ናፃ ክገብሮም ይደሊ። ሽዑ ክፍሉ በሃል ክብሎም ይደሊ። በቃ ክሓቕፎም ይደሊ። ሰላም ኣበሃህላይ ገለስ ብሉፅ ክኸውን ይደሊ። ዝና ክመፅእ ከሎ ግን እሱታት ፅልዋ ይፈጥር እዩ። ንብዙሓት ሰብ ዝና በቃ ብግዲ ክትፈልጦም ዝሓስቡ ኣለዉ። በቃ ነፍሲ ወከፍ ሰብሲ በቃ ቴሌቪዥን ዘላቶ ብፍላይ ኣብ ዓድና እንተኮይኑ ቴሌቪዥን ዘላቶ ክፈልጠካ ኣለዎ ኢሉ ዝሓስብ ድምፃዊ ወይ ተዋሳኣይ ወይ ከምኡ ኣለዉ። ሕጂ ካብ ቀደም ዲ ከምኡ ነይሩ ርድኢትካ? ዘይፈልጠካ ሰብ ክህሉ ከም ዝኽእል ሲ? ርድኢተይ ካብ ቀደም ከምኡ እዩ። እንደገና ከምዚ ኣብ ዝና ገይረ ይኸውን ይኽእል ኣይገበርኩን ክኸውን ብዘየገድስ ግን ዋላ ከም በዓል ዝና እየ ኢለ እንተ ነብሰይ ሓሲበ ግን ከምኡ ገይረ ክዋሳእ ኣይደልን፣ ከምኡ ገይረ ክንቀሳቀስ ኣይደልን። ኖርማል ላይፍ እየ ዝፈቱ ኣነ ካብ ቀደመይ። ኣዕሩኽተይ ኣርቲስት ይኮኑን፣ መብዛሕትኦም ኣዕሩኽተይ ካብ ኣርት ዝወፁ እዮም። ኣለውኒ ካብቶም ኣርቲስት ኣዕሩኽተይ በዓል ዳዊት እዮብ ቤስት ዓርከይ ዳዊት፣ በዓል ናሆም መስተ ኣለዉ ዘይርስዖም፣ ዓወተይ ሳክስ ገለ ዝፈትዎም ማለት እዩ። ኣለውኒ ኣዕሩኽተይ ግን ኣዕሩኽተይ ናተይ እቶም ቀንዲ መማኽርተይ ገለ ዝነበሩ ግን ካብ ኣርቲ ዓለም ወፃኢ እዮም ነይሮም። እንጂ ቅልል ዝበለ ላይፍ እየ ዝፈቱ ኣነ። ከም ፍሉጥ ሰብ ኮንካ ተኣሽሙ ምግባር ገለ ምታት ገለ ዋላ ቸርች ሕጂ ከይድ ከለኹ ገለ ምሽ ኣብቲ ቅድሚት ገለ ኮፍ ክብል ገለ ኣይቀይኒ። ሕውስ ኢለ ምስ ሰብ ኮፍ ምባል እየ ዝፈቱ። ምክባርሲ ኣይፈቱን ኣይደልን እየ። ከም ዘማራይ ገለ ሕጂ ምሽ ንዓሞ ቅድሚት ገለ ክቡኻ ደልዩ ገለ ኣይዳልያን እየ። ነብሰይ ከካብድስ ኣይደልን እየ። ኣይደልን እየ። ኣነ ነብሰይ ማለትሲ ነብሰይ ናጻ ክገብሮ ኣይኮንኩን። ኣብዚ ግን ንዓይ ግን ከኽብደላ ኣይደልን እየ ነብሰይ። ኖርማል ኮንካ ምንባር ፈቱ። ሕጂ እዚ ኸኣ ርድኢት ካብ ቀደም እዩ ዝነበረ እዩ። ባህ እብለኒ እዩ። ያ። እሞ ከምዞም ፍልጥ ምስ በሉ ገዛውቶም መተዓብይቶም ርሕቕ ኢሎም ኣብታ መውዓሊት ዝበዝሑ ስነ ጥበባውያን ዝውዕልዋ ኣብኣ እንዳወዓሉ ነቶም መማህርቶም መዋዕልቶም ዝነበሩ ቁሩብ ንዕቕ ዘብልዎም ወይ ዘይቀርብዎም ዝኾኑ ከምኦምሲ ይነበርካን ማለት እዩ። በፍጹም፣ በፍጹም፣ በፍጹም። ኣነ ምስ መተዓቢተይ ኩዕሶ ተፃዊተ ዓብየ። ብዙሕ ምስ ተናዋልቲ ኮይኑ ኩምባዕ ንፃወት፣ ጠለይ ንፃወት፣ ሳልባት ምስ ኣዕሩኽትና ንፃወት ኢልና ከምኡ ኢና ዓቢና። ምስ መተዓቢተይ ማለት እዩ። ግቡስ ክብል ከለኹ ግን ከም መተዓቢተይ ወይ ድማ ከም እንተኣሽሙ ግን ኣብ ኣንጎሎ ኮይነ መስተ ገለ ግን ኣይሰተኹን። ቀልጢፈ እየ ወፂአ ካብ ኮሚታት ነገር ገለ። ኖ፣ ፍጹም ንዒቐዮም ኣይፈልጥን እየ። ብጣዕሚ፣ ብጣዕሚ ክሳብ ሕጂ ከናፍቖም። ምዃን ናይ ኣኽርያ ህይወት ከዓ ከቢድ እዩ። ኣኽርያ ብጣዕሚ ከቢድ እዩ። ማለትሲ ዘዝዓበኻሉ እንድዩ ሰብ ገዛውተይ ዝበለፀ ገለ ትብሎ። ኣነ ኣኽርያ ዓብየ። በፍጹም ዋላ ብድሕሪ ዋላ ንሰንበል ቀይርና ገዛ ገለ ኣብ ሰንበላን ዋላ ሓደ ሰብ ኣይፈልጥን። ብጀካ ከም ተዋሳኣይ ወይ ከም ተዋሰእቲ ከም ኣርቲስት ዝፈልጦም ሰባት ኣለዉኒ። ግን ሰንበል ከም ገዛውተይ ኢለ ዘኪርዮ ወይ ሓሲበ ኣይፈልጥን ኣነ። ቅድሚ ኣኽርያ ምውፅኦም ካዶም ከዓ ፓራዲዞ እዮም ነይሮም። ፓራዲዞ ንፈልጦ ኢና ንሕና። ኣነ ዝዓበኹሉ ኣኽርያ እዩ። እቺ በቃ ኣኽርያ እዩ ንዓይ ገዛውተይ። ምሳኻ ምትሓዝ ዘለዎስ ኣኽርያ እዩ። ኣኽርያ ንዓይ ምትሓዝ ዘለዎ። ኣብ ዝኾነ ግዜ ሲ ክዝክሮ ተኾይኑ ከም ገዛውቲ ተረዲኻ እምበላ ዋላ ሕጂ ምሽ ከምዚ ዋላ ደገ ትወፅእ ክትሕግዝ ትደሊ ንመተዓቢትኻ ወይ ደገ ገዛውትኻስ ብኩዕሶ ክተውፅኦም ትደሊ ምሽ። ንሕናስ ብኸምኡ ኢና ዓቢና። ቀበሌ ናይ ቀበሌ ተፃወትካ ሰሜናዊ ምብራቕ ሰሜናዊ ምዕራብ እንዳተባሃልካ ወይ ናይ ከፍተኛ ኣብቲ ናይ 08 ኢና ንሕና ነርና ገለ ከምኡ እንዳልካ ኢኻ ዳተፃወትካ ኢኻ ትዓቢ ገለ። ሕጂ ነቶም ናትካ ክትሕግዝ ወፅየሲ ሓገዝ ገለ ተዝኾን ነይራስ ንደገ ገዛውቲ ናይ ምሓገዝኩ ነይረ ብከምዚ ናይ ስፖርት ነገራት ገለ። ሕጂ ነቲኦም ንምሕጋዝ ገለ ኣይደልን ገለ ኣይኮንኩን እቲ ሓሳበይ ግን ትደሊ ምሽ ከምኡ ናትካ ትወፀልካ። ማንቸስተር ዝብል እዚ ክስዕረለይ ይደሊ ኣነ ማንቸስተር ዩናይትድ እንተዘይኮይኑ ከዓ ኣርሰናል ትስዓር ኣለቀ ተረዲኻ ከምኡ ነገር ማለት እዩ። እስከ ኣብ ገዛውትኻ ነቲ ዘሕለፍካ ህይወት ናይ ንእስነት ትዝክሮ ደስ ዝብለካ ሕጂ ምስ ዓበኻ ብፍላይ ሲ ንድሕሪት ምልስ ምስ በልካስ ቀልጢፋ ኣብ ርእስኻ ምፅእ ትብል ትዝክራ ነገር እንታይ ኣላ ናይ ንእስነት? ያ ኩሉ ግዜ ኩዕሶ ብዙሕ ኢና ንፃወት ነርና ብጣዕሚ። ሕጂ ብፍላይ ግን ኣብቲ ኣጋ ንጉባዝና ገና ከይተሓዋወስና ኮልና ሲ ካብ ኣንጎሎ ናብ ኣንጎሎ ኢና ንፈላለ ነርና። ሕጂ እታ ናትና ኣንጎሎ በቲ ናይ ቀደም 680 ንብል ነይሩ። በዚ ናይ ሕጂ ከዓኒ ጎደና ሸርዒት 113 ናብ ልዕሊ 5 ገለ ኣብ 9 ድዩ ገለ እዩ ናትና። ፊትና ከዓ ከምኣ ከላሲ ግን ፅርግያ ትፈላለየና ኣላ። ናብቶም ሓደ ከዓኒ ማርሻ ወደ ይፈላለየና ካልእ ኣንጎሎ ኣላ። ምስ ዓበና ደገዛውቲ ኮይና ኢና ብሓንሳብ ክሳብ ሳልሰይቲ ኣንጎሎ ዘላ ገፋሕ ገፋሕ ኣንጎሎ ዝበሃል ኣሎ። በዓል ሚልዮን በዓል ያዕቆብ ገለ ዝነበሮ ማለት እዩ። ንኣሽቱ ከለና ግን ኣብዚ ናትና ኣንጎሎ ሕጂ በዚ ኣነ ሙሴ ጫዓይ ዝበሃል ዓርከይ ማራ ዝፈትዎ፣ ሄኖስ ኣማኑ ዶቤ ሃብተ ገለ ዝበሃል እዮም። ካንሸሎና ከኣና ብዙሓትና 90 ኢና። 11 ቤተሰብ 90 ኢና ንነብር ነርና። ሕጂ ምስቶም ፊትና ኣለዉ ንበኣስ ምሽ ዋላ ኩዕሶ ገለስ ኣንፃር ኢና በበይንና ኢና ነርና። ሽዑ ምስ ተባኣስካስ ምሽ ውር ትበሃል በቲ ፅርግያ ፅርግያ ኮንካ ሽዑ እንታይ ንብል ነርና? ደቂ ስግር ጠሚወን ቅራፍ በለስ ሃቡን። ንሕና ደቂ ስግር ንዖም ንብሎም። እሶም ከዓ ደቂ ስግር ንዓብሉኻ። ደቂ ስግር ማንካ ሒዝኩም ምፁ፣ ነኸተል ምፁ ንብሎም። ሕጂ እዚታት ነገር ኣይትርስዖን ኢኻ። በቃ ክትዓቢ እንከለኻ ገለ። እንደገና ከዓኒ ኳንሾለና ክፅረግ ኢሉ መፂኡ ሽንቲ ቤት ሲ። ንሕና ከዓ ኣነ ጨዓይ ራሄል ትበሃል ነይራ ጎረቤትና ገለ ይፅረግ ነይሩ። እንዳፀርገ ከሎስ እቲ ሽንቲ ቤት ሲ ሓፍ ኢሉስ ጣሽም ገይሩ። ሃጢሙ ንታሕቲ። ጥሒልና ሽዑ ኣነ ጨዓይ ዝብለካ ኣለኹ ሙሴ ዓርከይ ራሄል ገለ ጥሒልና ገለ መፅሓርሓው ገይሮም ስሒቦም ኣውፂኦምና ከምዚ ገይሮም። ሕጂ ምስ ዓበና ሽዑ ማሲ ምስ ወፀና ካብኡ ተሓፂብና ገለ ሕክምና ወሲድና ሓዊና ገለ ቤት ትምህርቲ ክንከድ ኣብ ሸቓ ጥሒሎም ነይሮም ስለ ንበሃል ነበርና መታን ከምዚ በሊዖም ካብቲ ተኣሽሙ ገለ ከይድና ኢልና። ኖ፣ ኖ፣ ኣነ ክጥሕል ከለኹ እዛ እዝኒ ከምዚ ጣዕ ኣቢለ ኣፍንጫ ሓቲበ ኢሊ ኣትየ ገለ። ኩላትና ከምኡ ኢና ንዕሱ ነርና። ሕጂ ኣይትርስዖን ኢኻ። ምስቅና ቆልዑት ከለና። ዳዕበኻ ክትከይድ ከለኻ ከዓኒ ኩዕሶ ትፃወት፣ ሳልባት ትፃወት። ሕጂ ኣይትርስዖን ኢኻ ኩሉ ነገር። መጀመርያ ኢኻ ተባሂልካስ መጀመርያ ከምዚ ትብሎ ነገር ሲ ኩሉ ነገር ደዘክረካስ እሱ እዩ። ክራር ዝኸኣል እኮ ኣብኡ እዩ። ክራር ክኽእላ ከለኹ ኣነ ክሃርማ ከለኹ ክራር እክል እዩ ሰብ ድብል ነይሩ። ገለ ሕጂ ኩሉ ነገር መጀመርያኻስ ኣብኡ እዩ ብምሉኡ። ስራሕ ፈሊጥካ ድወፃእካሉ ኣብኡ እዩ። ፍቕሪ ተረዳእካ ምስ ዋላ ኣንፃር ፆታ ኣብኡ እዩ። ጎቢዝካ ባእሲ ባእሲ ትባእሰሉ ተብሎ ነገር ዘጋብታ ኣብኡ እዩ። ሕጂ ናይ ክራር ነገር ሓንቲ ወላ ሓንቲ ነገር ትርስዖ ነገር ሲ የብልካን ማለት እየ። እና ብዙሕ ትዝከር ኣሎ ካብቲ ታሽሙ። ናብ ምንታይ ከምፅኣካ ኢለ መተዓብይትኻ ሰብ ረኺበ ነይረ፣ ኤፍሬም ቫይናክ። ሕጂ ምስኡ ብዙሕ ነገር ዝኽሪ ከም ዘለኩም ኣዕሊልን እሞ ጫፍ ጫፈን ክበካ እንድየ ንስኻ ተዕልለና። ናይ ኣብ ቤት ትምህርቲ ፅልዋ ናይ ህንዲ ፊልም እዩ ዝኸውን። ንሓንቲ ዝፈተዋ ቀጥቅጥዋ ኢልና ሽዑ ከመይ እያ ነይራ እታ ኩነታት? እዚ መላጥ እዚስ ኤፍሬም ኣብቲ ጶስጣ እዩ ገዛውቱ። ኣዝማድ ኢና ምስ ኤፍሬም። ወዲ መንግስቲ ኣብ ኮኸብ ይበሃል። ብማዘር ኢሲ ኣዝማድ ኢና። ዓዲ ገረት ማለት እዩ። ጀርመን ኣሎ ሕጂ ኤፍሬም። ኣዲኡ ኣልማዝ ትበሃል። በቃ ሓወይ ንዓይ ኤፍሬም ዓርከይ ጥራሕ ኣይኮነን። ግን ወዲ ኣኽርያ ኣይኮነን። ትፈላለዩ እንዲኻ ሕጂ ወዲ ኣኽርያ ኣይኮነን። ሕጂ ድሓር ድሓር ተሓዊሱ ምሽ ዞባ ቃዛ ገለ ብሉኻ ገለ ዞባ ሕጂ 03 ኣሎ፣ ዞባ 7 ኣሎ፣ ንሕና ከዓ ባዶ 8 08 ኢና። ሕጂ ከመይ ከመይ ሓዊሶም ግን ኣይፈልጥን እየ። ታሽ እምበር ንሕና ኣኽርያ 08 ከፍተኛ 08 ንበሃል ማለት ኢና። እንታይ ክብለካ ኢለ ተምሃሮ ነርና። ምስ ኤፍሬም ፊፍዝ ግሬድ ኢና ተራኺብና። ከም እንታይ ይበሃል ከም ዕሩኽ ኮይና ድሓር ግን ኣዝማድ ምዃንና ፈሊጥና ማለት እዩ። ኤፋ ዓርከይ መንግስት ዝበሃል ነይሩ። ኤርምያስ ኩሕሊ፣ ዳንኤል ሓጎስ፣ ተሓሪሙ ዳንኤል ሓጎስ፣ ከሰተ ዝበሃል ነይሩ። ጀርመን ኣሎ ሕጂ ዓርከይ ከሰተ ሽሙ ብጣዕሚ ዝፈትዎ ነበርኩ። ገለ በቃ ሽዑ ምሽ ኣሎ ከምዚ ስቕ ኢልካ ትፈቱ በቃ ታሽሙ ትገብር ገለ ናይ ህንዲ ፊልም ከዓ ትርኢ ስለ ዝነበርካ ገለ ሽዑ ንሓንቲ ቆልዓ ሲ ኣነ ጥራሕ ግን ክፈትያ ኩላትና እኮ ኢና ፈቲና ምፍታው ኖርማል እዚ ምፍታው ገለ ማለት እዩ። ድሓር ታሽሙ ገይረ እዮም ርኢኸዮም ቀጥቅጥዋ እሞ ኢለ ሽዑ ኣነ መፅየ ሽዑ ክዘርየላ ኢለ እዮም። ምስ ምዝራይ ገለ ታሽሙ ከይመስለካ ኖርማል እንታይ ዲኹም ጌራትኩም ገለ ገለ ከይመስለካ ኣራም ሳዴ ያ ዳልካ ከምዚ ናይ ህንዲ ገለ ከምኡ እንዳበልካ እዩ ነይሩ ታሽሙ። በቃ እሶም ከዓ ናይ ወልገለ ወድቁ ናይ ገለ ምልጣት ገለ ናይ ፊልም ሶንግ ከምዚ ናይ ፊልም ናይ ህንዲ ማለት እዩ። በቃ ሰላም ኢለ ኣለኸ ኣይጠመትኳን ከምዚ ናይ ኮረንቲ ትበሃል ምሽ ላኻ ጠዊና ከዓ ኸይድና። ናይ ኮረንቲ። ንኣሽቱ ኮን እዚ ገና ንኣሽቱ ከለና እዩ ፊፍዝ ግሬድ። ሽዑ ብድሕሪኡ እውን ናብ ስነ ጥበብ እውን ብሓንሳእ ኢኹም ነርኩም? ምስ ኤፍሬም እዎ ናብ ኣወል ስዒድ ብሓንሳእ ኢና ታሽሙ ጌርና። ተማሂርኩም? ብሓንሳእ ኢና ተፀቢርና ብሓንሳእ ኢና ተማሂርና። ኣነ ሰኣላይ ነይረ ሽዑ ኤፍሬም ኣይስእልን ነይሩ። ኣነ ሰኣላይ ነይረ ስእሊ። ፔይንተር? ስእሊ ስእሊ እዚ ታሽሙ ቀብእ ነርካ? ቀብእ ነይረ። እንታይ ዝበሃል ከዓኒ ወላ እዚ ምሽ ዮሃና ጉንበት 24 ገለ ገለ ካብ ቅድሚ ናይ ቤት ትምህርቲ ኣነ ስእል ነይረ። ሕጂ ኤፍሬም ንፉዕ ሰኣላይ እዩ። ኣበይ ናበይ ክንራኸብ ኣነ ይክእልኒ ሕጂ። ኣይቀጸልካዮን? ኣይቀጸልኩን ኣነ ናብኡ ቀጺለ ኤፍሬም። ኣነ ኸ ናብ ኣርት ቀጺለ ናብ ሙዚቃን ናብ ምጽሓፍን ወይ ምውሳእን ቀጺለ ማለት እዩ። ያ። ኣብ ቅብኣ፣ ኣብ ሙዚቃ፣ ኣብ ምውሳእ፣ ኣብ ኩሉ ትኣቱ ዝነበርካ ብብቕዓት ጥራሕ ዶ ኸውን ወይሲ ደፋር ስለ ዝነበርካ፣ ውዑይ ስለ ዝነበርካ ብምንታይ ኣትውኻ ነይሮም ኢልካ ትሓስብ? ካብ መጀመርያ ካብ ንእስነተይ ማለት እዩ ኣነ ነቲ ምሳይ ዘሎ ንስኻ ምሳይ ዘለካ ሕጂ ንዓኻ ክበልፀካ ኣለኒ ጥራይ ዝሓስብ ኣነ። ከምኡ እየ ኣነ ማለት ህልኸኛ እየ። ህልኽ ክብለካ ከለኹ ግን ናትካ ነገር እናቐናእኩ ኣይኮነን። ቅዱስ ቅንኢ። ንስኻ ሓደ ነገር ክትዛረብ ሰሚዕካ ዋላ እቲ ትምህርቲ ካበይ ምፂኻዮ እናፈለጥኩ ከለኹ ገለ ኣስመር ማዓርከይ ዝበለኒ እንዳበልኩ እየ ዋላ ከመሓልፍ ተደኣ ኮይነ ልብኻ መታን ክሒዘካ። ተረዲኻኒ? ግን ነስመሮም ክበልፆ እየ ደሊ ኣነ። ከምኡ እዩ በቃ ከምኡ ህልኻት ነይርኒ ማለት እዩ። ኣብ ገዛና ባባ ገጣማይ እዩ። ሲስተር ትፍትን ቻንድ ዝበሃል ሓወይ ከኣ ኣሎ ገጣማይ። ኣብ ኣልቡመይ ኣብታ ቀዳመይቲ እታ ናይ ኣርት ዓለም ናይ ዓለም ደርፊ ማለት እዩ። ክልተ ገለ ግጥሚ ሰሪሐ፣ ሓንቲ ሓፍተይ ትብል ሓንቲ ከዓ መን ከም በደለኛ ትብል ግጥሚ ሰሪሐለይ ነይሩ ማለት እዩ። ኤማ ሓወይ ከዓ ከምኡ ኤማ ሓወይ ከዓ እዚ ካናዳ ኣሎ ሕጂ። ኤማን ሰላምን ንባዕሉ ወትካቦ ኣዕሩኽቶም ስለ ዝነበሩ ገዛውትና መፂኦም ሙዚቃ ፃወቱ ባዕሉ ወትካቦ ማራ ይፈትዎ ነይረ ወትካቦ ካብ ንእሽተይ። ኤማ ሓወይ ከዓ ሕጂ ኣብዛ ናይ መዝሙር ኣልቡመይ ከዓኒ ካብ ኩሉ ትሕርረ ካብቲ ክቡር ዕንቂ ህያው ተስፋ ኢኻ ኣምላኸይ ብሓቂ ብብዝሒ ምሕረትካ ኣውፂእካኒ ካብ ጭንቂ ፀሓየይ በሪኻ ናይ ምድሓነይ ፅድቂ ላላላ ኣኻ ላላላላላላላ ገለ ዝብል ግጥሚ ፅሒፍለይ። እሱ ማይነር ስለ ዝፈቱ ደስ ክብሎ ኢለ ንዑ ብማይነር ገይረ ፅሒፎም። ይገጥም እዩ ብራዘር ኣሎ ማለት እዩ። ሕጂ ንዓኣቶም እንዳረኣኹ ስለ ዝዓበኹ፣ ብፍላይ ባባ ንፉዕ ገጣማይ፣ ንፉዕ ገጣማይ ጥራሕ ዘይኮነሲ ከምቲ ምሻሎ ሕጂ ንኣብነት ወዲ ትካቦ ክፈትዎ ከለኹ ኣነስ ንዓትኡ ረምትኡ ገለ መልታት ብጣዕሚ በቃ ዋላ እዚ ኢለ ክገልፆ ኣይክእልን እየ ኣነ። ባባ ከዓኒ ከምዚ ናይ በረኸት መንግስትኣብ ፈታዊ እዩ ነይሩ። እሱ ጥራሕ ዘይኮነ ንባርያ ፈትዎ፣ ንበዓል ወዲ ገብሩ ገለ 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 ፈቱ ነይሩ። ሕጂ ባባ ክገጥም ከሎሲ ዝከረኒ ዝኾነ ከምዚ ሓንቲ ግጥሚ ወይዘሪት ኤርትራ ትብል ነይራ። ሲ ዓባይ ሮራ ሓባብ መዓንጣ ስየ መቐነት ኣሕዛብ ወለል ዘለሉ ቤት ዘንፀባርቕ ጉልባብ ናይ ክብሪ ክፅላል ክሰርሓልኪ ድባብ ገለ እንዳበለስ ሽዑስ ጋሪዱና ዘሎ ጸሊም መጋረጃ ፍጹም ዘይጋለዎ ኣፉ ምስ ጠበንጃ ለባም ተሳኢኑ ዓቢ ሰብ ወረጃ ብኡሳት ዝዓርቕ ብዘይ መማለጃ ዛውያ ቁናኖ ከም ዘለላ ስገም ኩሉ ግዜ ለምለም ክመርሑ መስከረም በበይንኻ ነብራ ኮይኑ ዓቢ ጸገም ንዕተ መለሲ ዳሕራይ ደገም ገለ እንዳበለሲ ትግጥሚ። ሕጂ ትጋጠሞ ኮይምስካ በዓል ኣባ ክገጥሙ ከለዉ ንዓታ ረምታ ገለ ማራ እዮም ብሕልዉ። ሕጂ ኣብቲ ንዓቶም ንኣብነት ኣስመሮም እንተኢሉሲ ኣስመሮምሲ ኣስመሮ ድዩ ረ እዩ? ኣስመረ። ኣስመረ እዩ። ሕጂ ቅድሚ ረ ሕጂ ግእዝ እዩ ምሽ፣ ም ከዓኒ ሳድስ እዩ። ድሕሪኡ በሎም ክብል ኣይክእልን እዩ። በሎ ሎ ኦ ስለ ዝኾነ ማለት እዩ፣ ሳቢዕ እዩ። እንታይ ክገብር ኣሎ? ለ ክኸውን ኣለዎ። ብኡ ድኸይድ ዓይነት ገይሩ ወይ ከዓ ኣብ ኣፍካ ተኣሽሙ ትገብር። ሕጂ ንኣብነት ጋሪዱና ዘሎ ጸሊም መጋረጃ ኢሉ ረ ወዲኡስ ጃ ከዓ ራብዓ እዩ፣ ራብዕ እዩ። መጋረጃ ፍጹም ዘይጋሎ ኣፉ ምስ ጠበንጃ። ሕጂ እቲ ን ሳድሲ ግን ምስቲ ነ ምስቲ ግእዝ ዝኸይድ እዩ። ጠበንጃ ለባም ተሳኢኑ ዓቢ ሰብ ወረጃ ብኡሳት ዝዓርቕ ብዘይ መማለጃ ኢሉስ ረጃ ለጃ ኢሉ ወዲኡ። ሕጂ ጃጃ ድብሎ ኣሎ ከምቲ ናዕታ ኣተሃርሙ እዩ። እቲ ግእዝ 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 ገይርዎ ዘሎ ከዓኒ እሱ ከዓኒ መዳመቕቲ እዩ። ዛውያ ቁናኖ ከም ዘለላ ስገም ኩሉ ግዜ ለምለም ከም ወርሒ መስከረም በበይንኻ ነብራ ኮይኑ ዓቢ ጸገም ንዕተ መልስ ዳሕራይ ደገም። እተን ቅድሚ ዘሎ ብምልአን እንተሪኢኻየን ምም እንዳወደስ እታ ቅድሚ ኣላ ግን ብምልአን ግእዝ እየን ዝውድኣ። ሕጂ ከምዚ ዓይነት እሞ እቲ ንዓቱ ረእዮ ትጋጣጥሞ ረእዮ ኣብቲ ከዓኒ መጋረጃ ፍጹም ዘይጋል ኣፉ ምስ ለባም ተሳኢኑ ዓቢ ሰብ ወረጃ ብኡሳት ዝዓርቕ ብዘይ መማለጃ ኢሉስ በቲ ሓደ ጎን ብኡሳት ከም ዝተባእሱ በቲ ሓደ ጎን ብኡሳት ከዓ ብጥርሑ ገለ ዓይነት ገይሩ። ሕጂ እዚታት ነገር ክነግረኒ ከሎ ብጣዕሚ በቃ ባህ ብለኒ ነይሩ። በቃ ገጣማይ ክኸውን። እንደገና ካብ ብንእሽተይ ስእሊ ፈቱ፣ ምቕምቃም ፈቱ፣ ፀብሒ ምስራሕ ፈቱ፣ ኣርት ነገር እዩ በቃ ብሓፂሩ ፈቱ ኣነ። ተረዲኻኒ? ሕጂ ካብ ብንእሽተይ ፅልዋ ናይ ገዛና እንደገና ካብ ቆልዓ ከለኹ ከምኡ ዋላ ሕጂ ከምኡ ይባህ ብለና። ኣርት ነገር ደስ ዋላ መዝሙር ክዝምር ተረኣ ኮይነሲ ከምዚ ገለ ነገር ክጣበብ ኣለኒ ይብል። በቃ ጎይታ በቃ ኣነ ክጣበብ ደለ ኣቦ ጥበብ ከዓ ንስኻ ኢኻ፣ ዋና ናይ ጥበብ ንስኻ ኢኻ፣ ኣጣብበኒ። ከምቲ ንክገብሮ ዝደልዮ ነገር ከምኡ ጌርካ ኣሽምገረኒ እየ ድብሎ ማለት እዩ። ካብኡ ከይወፃኹ፣ ካብ ክራይስት ዝበሃል ነገር ከይወፃኹ። እና እሱ ደስ ብለኒ። ዋላ ብሕጂ ክሰርሖ ዝደሊ ነገር ተረኣ ኮይኑ ደገ ከይደ ብጀካቲ ንዓደይ ተመሊሰ ወንጌል ተኣሽሙ ዝገብሮሲ ተረኣ ብስራሕ ክሰርሕ ተረኣ ኮይነሲ ኣርት ነገር እየ ክሰርሕ ዝደሊ። ወይ ከም ፀጉሪ ምቑራፅ ወይ ናተይ ቤት መግቢ ከፊተ ዝኾነ መግቢ ኣብ መግቢ ምስራሕ ገለ ምታት ከምኡ ደስ ብለና እዩ። ኣርቲ ንዓይ እሱ ንገዛእ ርእሱ ጥበብ እዩ። ትቕምቅም ነርካ ዳ? ቅምቅም ነይረ። ንባልሻ ኸኒ ፀጉሪ ቆሪፀላ ኣብ ብጣሽም ኣብ ሳዋ ኣማን ሓሚድ ባልሻ። ኣማን ሓሚድ። ኣነ ቆሪፀ ፀጉሪ ኣነ ደቆምቆም ነይረ ሽዑ ክሳብ ዊዓ ንኸይድ። ዊዓ ምስ ከድና እነይ ዝበሃል ወዲ ገዛ ኻንሻ መፂኡ ንኹላትና ዋፂና እዩ። ንፉዕ ቆምቃማይ ነይሩ። ንፉዕ፣ እዎ። ብጣዕሚ ኣብ ሳዋ ግን ኣነ ደቆምቆም ነይረ። እወ፣ እታ ምትሓዝ እንድያ እንታይ ይኸውን ይኽእል ድሓን ብኽፍሉ ብዙሓት ኣብ ኣርት ዘለዉ ሰባት ኣብ ሃገርና ቀምቃሞ ነይሮም እዮም። እወ። ሕጂ ንስኻ ከዓ ሓደ ካብኦም ስለ ዝኾንካ እንታይ ምትሓዝ ኣለዎ? ገለ ኮንፊደንስ ይፈጥር ድዩ ምቕምቃም ወይ ምስ ብዙሕ ሰብ ምርኻብ? ቁሩብ ርእሰ ተኣማንነት የጥርየልካ ድዩ? እንታይ ይኸውን ትብል? ግን ምናልባሽ ሕጂ ኣነ ፍጹም ንኣብነት ቀምቃሚ ከም ዝነበረ እፈልጥ እየ። ምናልባሽ ፍጹም ሕጂ ቀምቃሚ ከም ዝነበረ፣ ግን ምናልባሽ ቀምቃማይ ዝነበረ ኮይኑ ዝስምዐኒ ወይ መርሃዊ መለስ ወይ ቶማስ ኣልኣዛር ምናልባሽ። እወ። ከምኡ ኮይኑ ይስምዐኒ ንዓይ። ርእዮም ገለ ኣይኮንኩን። ግን ኣርቲ ኣርቲ እዮም ጨኑም ነይሮም ንዓይ ንሳቶም ክልተ ሰለስቲኦም ማለት እዩ። ፍጹም ግን ይፈልጥ ነይረ እየ። ሕጂ ብዙሓት ብፍላይ ነቲ ኣርቲ ተኣሽሙ ዘለውና ኣብ ገለ ነገርስ ኣሎ ግድን ሓልፍ እዩ። ተረዲኻ እምበር ግድን ሓልፍ እዩ። ወይ ክዳን ቆርፅ ተኣሽሙ ኸውን ሰፋይ ይኸውን ኣርቲ እዩ በቃ እዚ። ካብኡ እያ ትመፅእ ቀሊል ነገር ኣይኮነን። ስቕ ኢልካ ሕውስ ትብሎ ነገርስ ኣይኮነን። ተረዲኻኒ? እና ኣነ እንደ ያ ሕጂ ክሓስቦ ከለኹ ሲ ኣነ ከም ክፍሉ ማለት ሲ ደስ ብለኒ እዩ። ንቀንዲ ኣርእስትና ክፍሉ ትማልን ክፍሉ ሎምን እዩ። ክፍሉ ዘማራይን ክፍሉ ደራፋይን ማለት እዩ። ደራፋይ ምስ ኮንካ ሽም ምስ ረኸብካ ብዙሓት ዘድንቑኻ ይመፁ፣ ብዙሓት ክላለዩኻ ዝደልዩ ኣለዉ። ብኩሉ ነገርካ ኣብ ከባቢኻ ኮፍ ክብል ዝደሊ ሰብ ኣሎ። ገሊኡ ሰብ ከዓ ሓሳብ ክህበካ ዝደሊ ኣሎ። ገሊኡ ሰብ ነቲ ደርፍኻ ንዑ ዝደረፍካዮ ኮይኑ ዝስምዖ እሞ ከድንቐካ ዝመፅእ ኣሎ። እዚ ኩሉ ክብሪ ዘማራይ ምስ ኮንካ ይጠፍእ እዩ። ሕጂ ከመይ ተነፃፅሮ ክኢልካዮ ዶ ኸት መጀመርታ? ያ፣ ጎይታ ባረካ። እንታይ መስለካ ኣስሚ ሓወይ፣ ዓለም ብዘየለ ክብሪ ትበካ እያ። ዓለም ደይ ንስኻ ተምስለካ እያ። ዓለም ሂባ ትምጥለካ እያ። ዓለም ተፀበቐካ እሞ ድሓር ከዓ ፀሎ ተቐብኣካ እያ። ዓለም ጥዑም ነገር ዘምስል ሂባ ድሓር ግን ኣብ ደይ ትወፅእ ተኣሽማ እያ ተእትወካ። ከምኡ እያ። ምሳኻ ጥራሕ ኣይኮነን ትነብር። ሎም ምሳይ ኣላ፣ ፅባሕ ምሳኻ ኣላ። እስኪ ድሓን ንስኻሲ ብሂወት ካብ ዝነበርካ እሞ ከዓ ዓቢኻሲ ኣእምሮኻ ምስ ኣስፋሕኻስ ካብ ዝፈለጥካዮም ኣርቲስት ደረፍቲ ወይ ድማ ኣርቲስት ተዋሳእቲ ክንደይ ወፂኦም ሽሞም በቃ ተፀዊዖም ፀዊዖም ወዲቖም ካልእ ዓይነት ሽም መፅዩ ክንደይ ከኒ ቀፂሎም። ተረዲእካ ንባላ? ኣነ ጥራሕሲ ካብ ዝርደአንስ፣ ካብ ዝርደአኒ ልቢ ካብ ዝገብርሲ 93 ጀሚርካ ፍሒራ፣ ኣንበሳ፣ 94 ወዲ ትኹል ሳዋ፣ 95 በረኸት መንግስተኣብን ፍፁም ዘሚካኤልን፣ በረኸት መንግስተኣብ ባቡር ናይ በረኻ ገመለይ ማለት እዩ። ፍፁም ዘሚካኤል ከዓ ሊድያ፣ 96 ሳሚ ብርሃነ ማኣዲ፣ 97 ታረቂ ተስፋ ህይወት፣ 98 ምስ ኩነታት ዝነበረ ወዲ ትኹል ወዲ ትካቦ ገለ እናተለገለ፣ 99 2000 ዓመተ ምህረት ኣብራር ዑስማን። ግን ኣብ ገግዚኦም ሲ በቃ በረኸት በረኸት ፍፁም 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 ሳሙኤል ሳም ሳም ሳም፣ ታረቀ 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 ተባሂሎም ብምሉኦም ተፀዊዖም እዮም። ዝክሮ ተኾንካ ማለት እዩ። ሽዑ ልክዕ ድሕሪ 2000 ዓመተ ምህረት ዳርጋ ኣምሓርኛ ዓብሊሉ ሲ ጠፊኡ ነይሩ ተኣሽሙና ማለት እዩ። ክሳብ ዳርጋ ጣኒቆ ዝመፅእ ማለት እዩ። ዝክሮ ተኾንካ ድሕሪ ጣኒቆ ጣኒቆ ተባሂሉ፣ ድሕሪ ኪሮስ መፂኡ ኪሮስ ኪሮስ ተባሂሉ፣ ድሕሪኡ ትግርኛ ስለ ዝኾነ ኣብርሃም ናይዚ ዓዲ እውን መፂኡ ኣብርሃም ኣብርሃም ኣቢልዎ ገለ መልታት ገለ። ሕጂ ኣይመፁን ማለት እዮም ወይስ ኣይነበሩን ወይስ እቲ ሓደ ነቲ ሓደ ትመፅእ እሞኒ ምስኡ ጥራሕ እንተኮይነ ዘይፀንሐ እታ ሽም ዓለም ክብሪ ትበካ ፅባሕ ንጎ ካባኻ ዝበልፅ ከዓ ካልእ መፂኡ ከዓ እታ ሽም ክብረካ እዩ። ይርሳዕ እዩ ማለት ትልመድ ኢኻ። እና ኣይ ኖው ማለት ሲ በቲ ንኣነ ዝርድኦ ወይ ድማ በቲ ንዓይ ከም ዓቕመይ ዝብሎ ንእሽተይ ክብሪ ገለ ረኺበ ክኸውን ይኽእል እየ። ልክዕ ናብ ጎይታ ክትመፅእ ከለኻ ኩሉ ነገርካ ገዲፍካ ደርቢኻ ኢኻ ንጎይታ በቃ ንዓለም ሰይጣን ንገዛእ ርእሰይ ከይተረፍኩ ክሒደ ንስኻ ከም ንጉሰይ ከም ኣቦይ ከም መድሓነይ ተቐቢለካ ኣለኹ ኢልካ ትኣትዎ። ተረዲኻ? ምኽንያቱ ካብ ድቕድቕ ጸልማትሲ ናብ ዘደንቕ ብርሃን ኢኻ ትሰጋገር ዘለኻ። ሽዑ ናትካ ክብሪ ዝበሃል ነገር የለን፣ ትድርብዮ ኢኻ። ሕጂ ምጽእ ኢልካ መጀመርያ ንስኻ ናይ ጎይታ ፍቕሪ ስለተረዳእካ ገለ ብኡ ትነብር ኢኻ። ምናልባሽ ግን ኣነ መጽየ እሞኒ ከቀባጥሩለይ ኣለዎም ዝብል ሓሳብ ተሓሲብካ ግን ኣመንቲ ገለ እዞም ጴንጤ ገለ ከቀባጥሩልካ ገለ ከይትሓስብ። ከምኡ ዝበሃል ነገር የለን። የለን ከምኡ። ኣሎ። ሕጂ ኣረ የለን። ጸንሕ ኣነ ክነግረካ። እሺ። ብዙሓት ሕጂ ንኣብነት ክፍሉ ዳኘው ናብ መንፈሳዊ ህይወት ኣትዩ ኢሎም የወዓውዑ እዮም። እወ። ወይ ካልእ ፍሉጥ ሰብ እንተኮይኑ ፍሉጥ ሰብ ሓሊፎም ከማንሲ ጓል ሚኒስተር፣ ጓል ጀነራል፣ ጓል ገለ ኢሎምሲ ከምኡ ደቂ ሚኒስተራት ገለ። መራሰንቲ። እዚ እኮ እንታይ ድዩ መሲልካ? መራሰንቲ እዮም እዚኦም። ኣታ ኣስሚ ሓወይ፣ ታሽሙ ከይመስለካ ብሓቂ። እንታይ መሲልካ? ኣነ መፅየ ናብታ ቤት ታሽሙ ተሓዊሰ፣ ኣነ መፃኹ፣ ንዓ ዝምልኣላ ዘጉድላ ነገር የብላን። ኣነ መፅየ ብዛዕባ ኣድቨርታይዝ ተገይሩ፣ ንዓይ ህይወተይ ብጣዕሚ እዩ ዝበላሾ። ኣነሲ ልክዕ ልክዕ ናብ ጎይታ ልክዕ መፅየ፣ ከም ናይ ግሊ መድሓኒ ተቐቢለ፣ ግን ገና ኣይወሰንኩን። ኣብ ዘይወሰንኩሉ ግዜ ተኣሽሙ ምስ ዘመርኩ እዛ መን ከማኻ የሱስ መን ከማኻ ሲ ምስታ ናተይ መዝሙር ሓዊሰ ዘሚረ። ኣጋጣሚ ናሆም ሓውና ነይሩ፣ ሳይሞን መጉሻ ነይሩ። እታ መዝሙር ከይዝርግሑ እንዳበልኩ እዮም ዘርጊሖማ። ከይዝርግሕዋ ኖ እንዳበልኩ ዘርጊሖማ። ሽዑ ንዓይ ዘምፃለይ ተኣሽሙ ኣነ ዝፈልጦ ሽዑ። እታ መዝሙር ተዘይዝርጋሕ ነይራ ዊዚን ሓደ ዓመት ገለ ናይ ጎይታ ምዃንኩ ገለ ዓይነት በቃ ተኣሽሙ ምዃንኩ። ብሰንኪ ተኣሽሙ ምዃንኩ ግን ክንደይ ዓመት እየ ኣነ ካብ ጎይታ ርሒቐ። ተጎቲትካ። ተጎቲተ። ሕጂ ይጎተካ እዩ። ኣነ ሕጂ ከምኡ ኣድቨርታይዝ ገለ ክገብር ኣይደልን እየ። ነቲ ሰብ ብውልቂ የተባብዖ እየ። ኣጆኻ ኣይትውፃእ ሕጂ ከምዚ ኹን እንዳበልኩ የተባብዐ። ከምዚ ወፂኡ እዚ ናትና ገለ ግን ኣነ እዚ ከመይ መሲልካ? ቲፎዞ ኣነ ንማንቸስተር ጥራይ ቲፎዛ ወይ ከዓ ንሃገረይ ጥራይ ቲፎዛ። በዓል ቢኒ በዓል ገለ ቲፎዞ ካልእ ቲፎዞ የብለይ ንዓይ። እዚ ናይ ሃይማኖት ቲፎዞ ገለ ኣይኮንኩን ኣነ። ቲፎዞ ዝበሃል ነገር የለን በቃ። ኖ ወይ። የሱስ ክርስቶስ ፍቕሪ እዩ። ንኹሉ ኢኻ ደፍቅር ከዓ፣ ኣብ ክንዲ ኩሉ ኢኻ ሓደ ከዓ መይቱ ከዓኒ። ተረዲኻኒ? ሕጂ እቲ የሱስ ክርስቶስ ክብሎ ዝደለየ ነገር፣ ብኣይ ከመሓልፎ ዝደለየ ነገር፣ ንሱ ንኸመሓልፍ በቃ ሬዲ እየ ማለት ድልው እየ። ኣይኮነን ግን ኖ ኣስመሮም መፂ እሞ እንታይ እሞ ሕጂ ኣስመሮም መፂ? ኣብ ቅድሚ ኣምላኽ ሲ ኩሉ ሰብ ክቡር እዩ። ኣብ ቅድሚ ኣምላኽ ኩሉ ሰብ ክቡር እዩ። እንደገና ነቲ ሰብ ሲ ህይወቱ ኢኻ ተበላሽወሉ ኣለኻ። መፂ መፂ ኣይቅፅልን እዩ። ኣይቅፅልን እዩ ኣስመራ ሓወይ። ዝቕፅል ከይመስለካ። ብጣዕሚ ኢኻ፣ ብጣዕሚ ኢኻ በቃ ተኣሽሙ ትገብሮ። ትጎቶ። ክትዕብዮ ትኾንካ ሓቢእኻ ኢኻ ተዕብዮ። ተረዲኻኒ? ሓቢእኻ ኢኻ ተዕብዮ። ካብ ኖርማል ሰብ ከ፣ ካብ ተራ ሰብን ካብ ስነ ጥበባውን እቲ ናብ መንፈሳዊ ህይወት ምስ መጻኻ ክባደስ ንመን ኣለዎ ዝያዳ? እሱ ንኣርቲስት ናቱ። ኣነ ሕጂ ንኣብነት ሲ ወላ ኣይተታሽም ኮ ኮይነ ከምዚ በቲ ናይ ቅድሚ ገለስ ክዛረብ ስለ ይደሊ እምበረይ፣ ግን ወላ ንእሽተይ ታሽም ገብረካ ገለ ተዋሕደ ንዓይሲ ፎር ኤግዛምፕል ክሳብ ናብ ጎይታ ዝመፅእ ሕጂ ቅድሚ 3 ዓመትን ገለን 24,000 ኢንስታግራም ተኸተልቲ ነይሮምኒ። ካብ ሕጂ ከዓ 24,000 ኣላ። እንታይ ኮይና 24,000 ኮይና መሲልካ? 100 ገድፉኒ፣ 100 ከዓ ፎሎው ገብሩኒ። 100 ገድፉኒ፣ 80 ገድፉኒ፣ 80 ፎሎው ገብሩኒ። ከምኡ እንዳበለ ይተኣሽም ድኸይድ ማለት እዩ። እና ሕጂ 24,000 ኣለኒ ንዓይ። እስኻ ደሓን ፍሉጥ ኢኻ፣ እስኪ ደሓን ኣዱየ ከዓኒ ገና ብካሜራ ጥራይ ሰብ ትፈልጦ ክንደይ ይህልዎ ኮኑ? 5,000 ኣለዎ እስኪ ንበሎ። ካባኦም ካብ ኣዱኛ ኣነ እየ ጸላዊ። ሕጂ ንዓይ ይኸብድ ማለት እዩ ሓደ። ሕጂ ኣብቲ ዕለታዊ ምንቅስቃስካ ዝነበረ ኸ፣ ምስቲ ዕለታዊ ምንቅስቃስ ናይ ተራ ሰብን ናይ ኣርቲስትን ኣነባብራ ኣጸቢቑ ይፈላለ እዩ። ኣጸቢቑ። እሞ ናብኡ ክመፀካ ዘለ። ኣብዚ ጸላዊ ትኾኖ ንስኻ ኢኻ። ከምቲ ጸላዊ ዝኾንኮ ንስኻ ዝኾንካዮ ልክዕ ብኡ ከዓ ንዓኻ ከዓ ብዙሕ ፈተናታት ኣለካ። ቀሊል ኣይኮነን ሽዑ ንክትነብር ማለት እዩ። ብዙሕ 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 ነገር ዘለካ። ሓደ ብዓባይ ዓለም ኣይትገድፈካን እያ። ተረዲኻኒ? ገለገለ ፅቡቕ ነገር ብዝመስል ነገር በቃ ፈተውቲ እዮም፣ ናይ ብሓቂ ፈተውቲ እዮም እኮ። ተረዲኻኒ? ፈተውካ ኢና ንምንታይ ማለት ዳፍቀርና ከምታይ ገዲፍካና ከይድካ እኮ እዮም ድብሉኻ። ግን ጥዑም ዝመስል ወይ ድማ ከምዚ ፅቡቕ ዝመስል መታለሊ መንፈስ በሃል እዚ። ኣሆ ቀይሕ ሽጉርቲ ሮዝሜሪ ሄር ኦይል። እዚ ዘይቲ እዚ ኣዝዩ ፍሉይ ኮይኑ ካብ ሮዝሜሪ ቅንፍር ጻዕዳ ሽጉርቲ ስለ ዝስራሕ ብፍሉይ ንበረሓት ዓብዪ ፍታሕ ከምጽእ ዝተሰርሐ እዩ። ብዙሕ ኬሚካላት ንናይ ብርሒ ጨጉርና ዘብቁል እኮ እንተሃለወ፣ እዚ ዘይቲ እዚ ግን ባህርያዊ ዘይቲ ሽጉርትን ሮዝሜሪን ዝድርዖ ዘይቲ ስለ ዝኾነ ብሉጽነቱ ኣመስኪሩ ኣሎ። ብተወሳኺ መላጥ ምስ ዝህልወና፣ ግንባርና ጨጉሪ ምስ ዝውሕዶ፣ በቲ ናይ ኣኾ መርፍእ ጌርና ንፍሕፍሖ። እዚ መርፍእ እዚ እውን ዘይከም ካልኦት መራፍእ ኣብ ቆርበትና ደም ዘየውፅእን ዝኾነ ኢንፌክሽን ዘየምፅእን ኮይኑ እዩ ተሰሪሑ። ኣኾ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ በዚ ብታሕቲ ተዘርዚሩ ዘሎ ቴሌፎንና ዌብሳይትና ክትውከሱና ትኽእሉ። ነዚ ኣልዒለልካ ዘለኹ ኣርእስቲ ንምንታይ ክፍሉ ናብ መንፈሳዊ ህይወት መፂኡ ምስ ተባህለ፣ ንክፍሉ ደራፋይ እዩ፣ ስነ ጥበባዊ እዩ፣ ፅቡቕ ስራሓት ዘፍረየ እዩ። ኣብ መንፈሳዊ ህይወት መፂኡ ኢሎም ክዛረብሉ ይከኣል እዩ። ንክፍሉ ግን ካልእ መቑፀልፀሊ ዝኾነ ቃላት፣ ገሊኡ ኸ ንዓኻ ዘይገልፀካ፣ ናይ ካልኦት ክብሪ ዝወስድ፣ በቃ ንስነ ጥበብ ኤርትራ ናብ ገለ ዝቐየሮ፣ ዘመናዊ ዝገበሮ፣ ከምዚ ኢሎም ብዙሕ ቅፅላት ኣምፂኦም ሽዑ ናብ መንፈሳዊ ህይወት መፂኡ ክብሉ ከለዉ፣ እቲ ካልእ ሰብ ከዓ ንኣብነት ኣብ ሚድያ ዘየለ ሰብ፣ ኣታ ውሽጢ ሃገር ዝሰርሕ ሰብ ኣብ መንፈሳዊ ህይወት ተመፂኡ ኣብ ቅድሚ ኣምላኽ ሌላን ጉሌላን የለን። ሕጂ እዚታት ሲ ንዓኻ ከመይ ይርዳእካ? ከመይ ክኾን ኣለዎ ኸትብል? ቅኑዕ ዲኸ? ኖ፣ ኣነ እሞ ፈፂመ ኣይቅበሎን እየ። ፈፂመ ኣይቅበሎን። ዘይቅበሎ ምኽንያት ከዓ እንታይ ኸዓ? የስ፣ ትኽክል እያ። ኣብ እግዚኣብሔር ሌላን ጉሌላን የለን። ተረዲኻኒ? ጸሊምን ቀይሕን፣ ነዊሕን ሓፂርን፣ ረጒድን ቀጢንን ዝበሃል ነገር የለን ኣብ እግዚኣብሔር። ኩሉ ሓደ እዩ። ኣፍሪቃዊ እዩ፣ ጻዕዳ እዩ፣ ገለ እዩ ዝበሃል ነገር የለን ኣብ እግዚኣብሔር። ንኹላትካ ብሓንቲ ዓይነት ፍቕሪ ይፍቂርካ። ብሓንቲ ዓይነት ፍቕሪ። እታ ፍቕሪ ትበሃል ከዓ እታ ፍቕሪ ናይ እግዚኣብሔር። እታ ብክርስቶስ ገይሩ ዋጋ ዝኸፈላ ፍቕሪ ብኣ ይፍቂርካ። ኣነ ይምፃእ፣ ንስኻ ምፃእ ብዘይገድስ። እሞ ከዓ እንታይ ሓደ ሓደ ግዜ ከም ዝበልካዮ ዘይናትካ ክብሪ፣ ዘይነበርካዮ፣ ዘይንስኻ፣ ገሎም ኣድቨርታይዝ ገብሩልካ ከለዎ ገለ ኣይመፅን እዩ። እዚ ከመይ ምኸይድ መሲልካ ኣስሚ ሓወይ? ከምዚ ናይ ደገፍቲ፣ ናይ ቲፎዞ ገለ ነገር እዩ ዝኸይድ። ኖ፣ ኖ፣ ኣይኮነን። ኣብ ዘለኻዮ ህይወት ወይ ኣብ ዘለኻዮ እምነት ብውልቅኻ እንዳዓበኻ ትኸደሉ፣ እቲ ዝፈለጥካዮ ድማ ዝኣተኻዮ ክብሪ ከዓ ነቲ ዘይኣተወ ሰብ ናብኡ ንኽእትዎ ከዓኒ ተፅዕረሉ ትነብረሉ ዓይነት ናብራ ደኣ እምበረይ ናይ ከምዚ ሃይማኖት ቲፎዞ ናይ ገለ ቲፎዞ ገለ ኣይኮነን። እዚ ደኣ እሞ እንታይ ትፈሊኻ ካብቶም ካልኦት ዓይነት እምነት ወይ ካብቶም ካልኦት ዓይነት ሃይማኖታት ማለት እዩ። ሓሳበይ ተረዲኻኒ? ገለ ሰብ እኮ ኣነ ፈልጥ እየ ወይ ድማ ገለ ኢሉ ክካታዕ ክደሊ ከሎ እኮ እንታይ ድዩ ንስለታ ዝኣምና ሃይማኖት ኢሉ ደኣ እምበረይ ንስለቲ ሓቂ ገለ ኣይኮነን። እታ ዝኣምና ሃይማኖት ወይ ድማ እታ ዝዓበየላ ነገር ግን ንዓ ምንታይ ከይገድፍ ኢሉ ነቲ ስኻ ትዛረበሉ ዘለኻ ሓቂ ኣይሰምዓካን እዩ። እዚ ከ ደኣ ካብ ምንታይ ከምኡ ፍለ ደኣ እሞ ዳኒ? ክፍሉ መፂኡ ኢልካ ኣድቨርታይዝ ምግባር ወይ ድማ ኪሮስ መፂኡ ዳንኤል መፂኡ ኢልካ ኣድቨርታይዝ ምግባር ሲ እንታይ እዩ ትርጉሙ? ከማን ብጣዕሚ እዩ ዝጎድኣካ። ኣነ ኣይቅበሎን እየ ከም ክፍሉ ማለት እዩ። ያስሚ ሓወይ። ክፍሉ ኣብ መንፈሳዊ ህይወት ምስ መፀ ዝኸሰሮ ወይ ዝጎደሎ ነገራት ነይሩ ዶ? ካብቲ ደራፋይ ከሎ ዝነበሮ? ኦኬ። ሓንቲ ቃል ኣምላኽ ከም በልካ ኣብ ኤፌሶን ምዕራፍ 2 ሲ እንታይ ይብለካ ምስካ ዝብሩኽ ሓውና ኣፖስትልና፣ ንስኻትኩም ኢልካ ቀደም ኢልካ ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ፣ ኣብቶም ደቂ ዘይምእዛዝ ዝገብረሉ ሓለቓ ስልጣን ኣየር እተመላለስኩም ኢልካ፣ ዝተመላለስኩም ብኣበሳኹም ብግብርኹም ሙታት ዝነበርኩም ንሱ ንዓኻትኩም ምስኡስ ህያዋን ገበረኩም ኢልና። ተረዲኻኒ? ሙታት ዝነበርኩም ብምንታይ? ኣብቲ ሓለቓ ኣየር ዝተመላለስኩም፣ ኣብቶም ደቅኻ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ዝተመላለስኩም ሲ ብኣበሳኹም ብግብርኹም ሲ ሙታት ዝነበርኩም ንዓኻትኩም ሲ ህያዋን ገበረኩም ኢልካ። ሕጂ ሙት ተነይርካ ኣብ ሞት ዝነበርካዮ ግዜ ህይወት ምስ ረኸብካ እዚ ሕጂ ከሲሩዮ ትብሎ ነገር የብልካ። ከሲሩዮ ትብሎ ነገር የብልካ። ሕራይ ንምንታይ እንተ ኢልካ እንኾንካ ቅጥል እንታይ ኢሉ ንሕና ኩላትና ከዓ ነቲ ናይ ስጋን ናይ ሓሳብ ድሌት እናገበርና፣ ናይ ሓሳብ ድሌት እናገበርና ቀደም ብትምኒት ስጋና ምሳታቶም ነብር ነበርና። ከምቶም ካልኦት እውን ብባህሪና ሲ ደቂ ቁጥዓ ነበርና ኢልካ። ሕጂ ስኻ ካበይ ኢኻ መፂኻ? ካብ ሞት ካብ ቁጥዓ ኢኻ መፂኻ። ተረዲኻኒ? ናበይ ኣቲኻ ኣለኻ ሕጂ? ናብ ህይወት። ተረዲኻ ማለት ናብ እንታይ? ናብ ሓልዮት፣ ናብ ሰናይ ናይ እግዚኣብሔር ሓሳብ ኢኻ መፂኻ ዘለኻ። ሕጂ ወላ ሓንቲ ዝጎድለካ ነገር የለን። ጎድለካ ድኽእል ወላ ሓንቲ ነገር እዚ ጎዲልኒ ክትብሎ ነገር የብልካን። ግን ንስኻ ካብ ዓለም ኣይኮንካን፣ ኣብዛ ዓለም እዚኣ ትነብር ኣለኻ። ኣብዛ ዓለም እዚኣ ትነብር ከለኻ ከዓኒ ከምዚ ምሽ ናይ ቄሳር ንቄሳር ክትቦ ናይ እግዚኣብሔር ከ ንእግዚኣብሔር ክትቦ እዚ ከዓኒ ብግዲ ከዓ ፅሑፍ እዩ፣ ግድን እዩ ከዓኒ። ፎር ኤግዛምፕል ኣነ ኤርትራዊ እየ። ሕራይ መን ናይ ቄሳር ናይ ዓለም ከም ትሓተኒ ኤርትራዊ ኣነ። ሕራይ ብስጋ ምስኻ ቦሌ ኣብዚ ገዛ እዚ ኮይንና ዕልል ኣለና። ተረዲኻ ማለት በቲ መንፈሳዊ ህይወት ግን ኣነ ኤርትራዊ ኣይኮንኩን፣ ሰማያዊ እየ። ተረዲኻኒ? በቲ ቃል ኣምላኽ ዝብለና ከዓኒ ንሕና ከዓኒ ስና ሜትናሲ ህይወትና ብክርስቶስ የሱስ ኣብ የማን ኣምላኽ ተሰዊራ ከም ዘላ ከዓ ነግረና ማለት እዩ። ተረዲኻኒ? ሕጂ እንታይ ክብለካ ኢለ መሲልካ? በቲ ናይ መንፈሳዊ ነገር ክሓስቦ ከለኹ ምንም ወላ ሓንቲ ዝጎድለን ነገር የለን። ብናይ ስጋ እንተ ደኣ መፂኻ ግን ኣብዚ ሕጂ እዋን ኣምላኽ ይመስገን እምበረይ ሓደ ግዜ ፋሚለይ ከሲረ ነይረ። ምክንያቱስ እቲ ዘዕበየኒ እምነት ዘዕበየኒ ሃይማኖት ገዲፈ ናብዚ እሞ ከዓ ጴንጤ ተባሂሉ ክትበሃል ከለኻ የሱስ ክለዓል ከሎ መናፍቕ ኢኻ ትበሃል። የሱስ ክለዓል ኣይደልይዎን ኣብ ዝኾነ ማሲ ነገር እዩ ዝፈጥር፣ ባእሲ እዩ ዘምፅእ። የሱስ ክለዓል ከሎ ሰብ ኣይደልን እዩ ትኽፉእ ሽም የሱስ ክለዓል። ተረዲኻ ማለት ሕጂ ብዙሕ ነገር ጎድለካ። ገሊኡ ሰብ ከም ዝበልኩ ከዓ እንተ ወይ ማለት እዩ ቃንዳ ፈተናካ ገዲፍካና ኢሉ ከዓኒ ጥዑም ዝመስል መታለሊ መንፈስ መፂኡ የታለካ ፍትን። ገሊኡ ሰብ ግን ጭራሽ ረጊፅካ ዝሓልፍ ኣሎ። ሕራይ እንደገና ብፍላይ ኣብቲ መጀመርያ ሕጂ ኣነ ወሲነ ናብ ጎይታ ምስ ኮንኩ ክሳብ ገዛ ክራይ ድስእን ተሸጊረ ገንዘብ። ኣነ ገንዘብ ክሽገር ማለት ሲ ገርሞም ክኾኑ እዞም ኩሎም ኣዕሩኽተይ ምሳይ ዝነበሩ ክሽገር ኣይክእልን እየ ገንዘብ። ኣስሚዓዎ ሽዑ ግን ክሳብ ናይ ገዛ ክራይ ድስእን ማለት እዩ። ግን እግዚኣብሔር ከዓ ሰብ የቐምጠልካ፣ ሰብ የዳልወልካ፣ ስቕ ኢሉ ኣይገድፈካን ኣይሓድገካን እዩ። ሽዑ ግዜ ዳና ሓወይ ኣሎ ምሳይ፣ ናእሰይ ሓወይ ኣሎ፣ ብጣዕሚ ዝፈትዎ ሓወይ። እንደገና ሕሩይ ዝበሃል ዓርከይ ነይሩ ደይርስዖ፣ ጆ ዝበሃል ዓርከይ ነይሩ ዮሃና ኢለ እዚኦም ኣሕሊፎም ኣሳጊሮም ማለት እዩ። ድሕሪ ግን ጎይታ ኣሳጊርኒ። ሕራይ እምበር ይጎድለካ ትስእን ክትፍትዎ ትደሊ ሓደ ሓደ ግዜ ማለት ሰብ ናፊቕናካ ክብለካ ትደሊ ጭራሽ ኢኻ ትርሳዕ። ተረዲኻ በላ ጭራሽ ትርሳዕ እና ይጎድለካ ከም ሰብ። ግን ከዓኒ እቲ ዝመረፅካዮ ነገር ስለ ዝዓቢ፣ እቲ ናይ ጎይታ ነገር ስለ ዝዓቢ ከዓኒ ኩሉ ከምቲ ኢኻ ትቆፅሮ፣ ከም ጓሓፍ ኢኻ ትቆፅሮ ኩሉ። ምክንያቱ ሲ ሃዋርያ ጳውሎስ ሲ ክምካሕ ተዘልፅ ኣነ ምትምካሕኹ ኢሉ ምዕራፍ 3 ማለት እዩ። ክምካሕ ኣነ ምትምካሕኹ ተረዲኸን ኣነ ሲ እስራኤላዊ ኢልካ ካብ ነገድ ቢንያም፣ ነገድ ቢንያም ማለት ሕጂ ዘይተሓወሰ ዓሌት ማለት እዩ። ይሁዳን ቢንያም እዮም ዘይተሓወሱ። ካብቶም ብሙሉኦም 12፣ ካብቶም 10 ዝነበሩ 10 ተሓዊሶም እዮም፣ ፋሕፋሕ ኢሎም እዮም። ይሁዳን ቢንያም ጥራይ፣ ካብቶም ነገድ ቢንያም ኢልካ፣ እብራዊ ካብ እብራዊ ኢልካ። ተረዲኻኒ? ብሻምናይ መዓልቲ ዝተገዘርኩ፣ እብራዊ ካብ እብራዊ ኢልካ፣ ብቕንኣት ዘጓጉ ማሕበር፣ ኣብቲ ዝግበር ናይ ሓጢኣት ወይ ናይ ጽድቂ ነገርካ መንቅብ ዘይነበረኒ ኢልካ፣ ብቕንኣት ዘጓጉ ማሕበር ኢልካ፣ ነቲ ማሕበር ዘሰጓጓ ዝነበርኩ ኢልካ። እዚ ኩሉ ንዓይ ከም ረብሓ ዝነበረ ግንሲ፣ ሕጂ ንክርስቶስ የሱስ ከም ጓሓፍ ቆጸርኮ ኢልካ። ከም ጓሓፍ ቆጺሮ፣ ዝበለጸ እኮ ብልጫ እኮ እዩ ነይሩ ኣብ ኩሎም። ክዛረብ ከሎ ወላ ሓንቲ ዝኽእሎ ሰብ ኣይነበረን። እሞ ቢንያማዊ እዩ፣ ከም ዘይተሓወሰ ሳምራዊ ገለ ኣይኮነን። እብራዊ ካብ እብራዊ እዩ። እሞ ከዓ ፈሪሳዊ እዩ። ፈሪሳዊ እዩ። ተረዲኻኒ? ምሁር እዩ ማለት እዩ። ካብቶም ፈሪሳውያን እዩ። ጳውሎስ ሲ ሳኦል ከሎ ከባርር እንተ ደኣ ከሎ እንተ ኣሽሙ ሲ፣ ናይታ ማሕበር ከባርራ ከሎ ሲ፣ ምስኡ ዝዕዘቡ ዝሕግዝዎስ ሰብ ፈረሰኛታት ኣለዉ። ምስኡ ኮይኖም እንተ ኣሽሙ ዝዕጅብዎ ሲ ኣለዉ ብዙሓት፣ ከም ወተሃደራት ኮይኖም እንተ ኣሽሙ ንኾኑ ማለት እዩ። ከምዚ ዓይነት ዝነበረ ሰብ ኣብ እግሪ ክርስቶስ ገማልኤል ዝተማሃረ። ኣብ እግሪ ገማልኤል ዝተማሃረ እዩ። ጎይታ ይባርካ። ተረዲኻኒ? ወላ ሓንቲ ዝጎድሎ ነገር የለን ጳውሎስ። ሽዑ ግን እንታይ ገይሩ መሲልካ? ክርስቶስ ከገልግሎ ኢሉ ምስ ጸውዖ፣ ወላ ሓንቲ፣ ወላ ምስ ስጋን ደምን ኣይተማኸረን። ካብቶም ምርኡያት መሰልቲ፣ ካብቶም 10 ሃዋርያት ከዓኒ ሓደ ካብ ትምህርቲ ዝመሃሮ የለን። ምስ ስጋን ደምን ከይተማሃረ ኣብ ምድሪ ዓረብ ከይዱ እዩ ተማሂሩ መጺኡ። እንታይ ኮይኑ? ተማሂሩ መጺኡ። በቲ ዝተማሃሮ ብኡ ከገልግሎ ኣይኮነን ከዓ ጸዊዕዎ ከዓኒ። ሰብ ምሁር እዩ። ምስ ሰብ ምሁራት ኣይኮነን ክዛረብ እኮ። ምስቶም እቲ ናቶም ትምህርቲ ሲ ንዓና ምንም ዘይመስለና። ናብ ኣህዛብ ከይዱ እዩ ከገልግል። እንታይ ኮይኑ? ጸጋ ምእንታን ምዃኑ ዘስርሐሉ ምእንታን ክፈልጥ። በቲ ዘለዎ ናቱ ፍልጠት ሲ ብኡ ምእንታን ከይምካሕ። That's why እቲ ፍልጠተይ ሲ ኩሉ ከም ጓሓፍ ቆጺሩ ዝበለስ፣ እቲ ፍልጠቱ ሲ ነቶም ዝተላእኾም ኣህዛብ ሲ ኣይጠቕሞምን እዩ። ጴጥሮስ ከዓኒ እዚ ኩሉ ሓንቲ ፍልጠት ዘይብሉ ከዓ ናበይ ልኢኾ? ናብቶም ፈላጣት። ኣይፈልጥን እየ ከይብል ሞሲ፣ ኣጆኻ ኣነ በዓል ጸጋ ከፍልጠኪ ኣብ ሞገስ ክበካ ኢልካ ጴጥሮስ ከዓ ዘይተማሃረ ናብቶም ምሁራት፣ ዝተማሃረ ከዓ ናብቶም ዘይተማሃሩ ሰዲዱ ተኣሽሙ ገይሩ። ሕጂ እንታይ ክብለካ ኢለ፣ ክርስቶስ ምስ ረኸብካሲ ኩሉ ከም ጓሓፍ ኢኻ ትቆጽሮ። ምንም በቃ ዝተረፈካ ነገር ኮይኑ ኣይስምዓካን እዩ። ሓደ ሓደ ግዜ ደርፍታት ካይልዕሉካ ምሽ፣ እዛ ደርፊ እዚኣ እኮ ወይ ኣብ ቲክቶክ ገለ በቃ ክፍሉ ገለ ገለ ገንጺለ እውን ኣይርእን እየ። እንታይ ኢሎምኒ፣ ሌላ ገይሮምለይ ገለስ ኣይርእን እየ ፍጹም ገንጺለ። ፍጹም። እና ትደሊ ኢኻ። ንኣብነት ሕጂ ንዓኻ ናፍቐካ ወይ ዕሩኽቲ ኣለዉ በዓል ንሆም፣ በዓል ዓወተይ ገለ ምታት ገለ ትናፍቖም ምሽ፣ ምስኦም ሻሂ ክሰቲ ትደሊ ገለ። ኣይደልዩኻን ኣይኮን ንሳቶም። ግን ንስኻ ትርከበሉ ግዜ ቀትሪ እዩ። እሶም ከዓ ምናልባሽ ከዓኒ ቀትሪ ወይ ኣብ ስራሕ ኣለዉ ወይ ኣብ ማስዮም ሲ ደቂሶም ኣብ ገዝኦም ኩሉ ምሸት ይደልዩ ከማን። ንስኻ ከዓ ምሸት ከዓ ግዜኻን እዩ። ገለ ሕጂ ኣለዉ ከምዚታት ሓደ ሓደ ግዜ ግን ንንኡ ጎይታ ዝበለጸ የዳልወልካ እዩ። ንዓይ ዝበለጸ ነገር እዩ ዘለና ሕጂ። ነቲ ክብሪ፣ ነቲ ዓለማዊ ክብሪ ሲ ኣይትናፍቖን ኢኻ። ምስ ከሰርክያስ ኣይናፈቕክያን። ኣይናፍቖን እየ። እንታይ ድዩ ከም ዝብለካ ኣለኹ እኮ፣ ኣነስ ብመንፈሳዊ ነገር ክሓስቦ እንከለኹስ መይተስ ተሰቒለ ንስጋይ ምስ ናይ ፍጡር ኣብ መስቀል ተሰቒለ ሲ ተረዲኻኒ? ክርስቶስ ምስኡ ከዓ ተሲኡ ከዓስ ኣብ የማን ኣምላኽ ኣቐሚጥኒ። ከምኡ ኢሉ ቆሎሴ ምዕራፍ 3 ከምኣ ትብል። ተረዲኻኒ? ስለዚ ዝደልዮ ሲ ናይ ሰማይ ናይ ምድሪ ኣይኮነን ኢልካ። እቲ ናይ ሰማይ ደኣ ድልዮ እምበር ናይ ምድሪ ኣይኮነን ኢልካ። እቲ ኣብ ምድሪ ኣነ ዝደልዮ ነገር ሲ የብለይን ማለት እዩ። ወፅየ፣ ተስየ፣ ደቂሰ፣ ወፅየ፣ ኣትየ፣ ኩሉ ዕላለይ፣ ዘረባይ፣ ኩሉ ክርስቶስ፣ ሓሳበይ፣ ኩሉ ክርስቶስ የሱስ ጥራይ። ሕጂ ከም ትብሎ ኣለኻ ንስኻ ትሓተኒ ከለኻ ብስጋ ብኡ ክሓስብ ኣይክእልን እየ ኣነ። ብስጋ ተዝሓስብ ነይረሲ ኣብ ህይወትካ ብዙሕ ነገር ዘጋጥመካ፣ ብዙሕ ጋዕ ገልጠም። ብዙሓት እኮ ኣሕዋትካ እዮም ዝብዱልኻ፣ ብዙሓት ጀማዓ እኮ እዮም ዝብዱልኻ። ወይ ከዓ ንስኻ በዳሊ ኮንካ ትርከብ ኢኻ። ብስጋ ተሓሲብካ ኣይትገድፎምን ኢኻ። መንፈስ ኮንካ ተሓሲብካዮ ግንሲ ንኩሉ ነገር ሸለል እንዳልካ ኢኻ ትኸይድ። እና ኣይደልን እየ ማለት እየ። ኣብ ብቁጠባ ግን ቁሩብ ሽገር ነይረ ኢልካ እሞ፣ እወ። ብዙሕ ሰብ ካብ ቀደም ካብ ብቆልዑትና ንሰምዖ፣ ኣብ ጴንጠ እንተኮይኑ ሰብሲ ሰልዲ ወሃቡ እዮም፣ ብኸምኡ እዮም ቀልጢፎም ዝህብትሙ ወይ ዝቕየሩ ይብሉ እዮም። ሕጂ እቲኦም ይህቡ እዮም፣ እቲኦም ኣይህቡን እዮም ዘይኮነ ክፍሉ ይወሃብ።